ሎማዓንቲ መሰረታዊ ትርጉም ቃላት ቁፅሪ ክንመሃር ኢና። ቁፅርን ኣሃዝን ቁፅሪ በዝሒ ናይ ሓደ ነገር ዘርኢ እዩ። ኩሎም ካብ ዜሮ ንላዕልን ንታሕትን ንቁፅሮም ቁፅርታት ኩሎም ቁፅሪ ይበሃሉ። ንኣብነት 0 1 2 3 እናበልና ንየማን ንኸይድ ንፀጋም ከዓ ናይ ጎደሎ ምልክት ዝጎደሎ ምልክት ዘለዎ 1 ዝጎደሎ ምልክት ዘለዎ 2 እናበልና ንኸይድ ማለት እዩ። እዚ ሕጂ ቁፅሪ በዝሒ ስለ ዘርኢ 0 እንታይ ማለት እዩ እንድሕር ኢልና ገለ የብለይን በቃ 0 ባዶ ማለት እዩ። የብለይን ንብረት የብለይን ወይ ከዓ ሰሊ የብለይን ቆልዓ የብለይን ጥሪት የብለይን ክንብል ንኽእል ማለት እዩ 0 እንድሕር ኮይኑ። 1 ክንብል ከለና ሽዑ ንኢድ የማን ክንከድ ከለና 1 ቅርሺ ኣለኒ ሓንቲ ጤል ኣለህኒ ማለት እዩ። ንኢድ ፀጋም ከዓ ዝጎደሎ ምልክት ዘለዎ 1 እንድሕር ኢለ ተለቂሐ ኣለኹ ማለት እዩ። ወይ ሓንቲ ጤል ተለቂሐ ኣለኹ ወይ ሓንቲ ቅርሺ ተለቂሐ ኣለኹ ዕዳ ማለት እዩ በዝኾነ። ኣሃዝ እንታይ ማለት እዩ? ኣሃዝ ማለት ከዓ ቁፅሪ ክንፅሕፍ ከለና ንጥቀመሎም ምልክታት እዮም። እዚኦም ከዓ ካብ 0 ወይ ከዓ ካብ ባዶ ክሳብ 9 ዘለዉ ምልክታት ኩሎም ኣሃዝ ይበሃሉ። ብጠቕላልኦም ከዓ 10 እዮም። ካብ 0 ክሳብ 9 ክንቆፅር ከለና 10 ኣሃዛት ወይ ከዓ ምልክታት ቁፅሪ ኣለውና ንብል። ኩሎም ቁፅርታት ከዓ ካብዚኦም ይስርሑ ማለት እዩ። ልክዕ ከምዚ ናይ ኖሽክ ክንምሃር ከለና 29 ፊደላት ኣለዎ ናይ ኖሽክ ኣልፋቤት እንድሕር ሪኢና ካብዞም 29 ቃላት ንፅሕፍ ሙሉእ ሓሳብ ንፅሕፍ ንዛረብ ኩሉ ንገብሮ ንዛረቦ ንፅሕፎ ነገር ካብዞም 29 ፊደላት ኢና ንሰርሖም እቶም ቃላትን ኩሉን። ልክዕ ከምኡ ከዓ ቁፅሪ 10 ኣሃዛት ኣለውና። ብናይ ኖሽክ ቋንቋ 29 ፊደላት ክኾን ከሎ ብቁፅሪ ከዓ 10 ኣሃዛት ኣለውና። ኩሎም ቁፅርታት ንፅሕፎም ከምዞም ኩሎም ቃላት ክንፅሕፍ ከለና እቶም ፊደላት ንጥቀም ኩሎም ቁፅርታት ክንፅሕፍ ከለና ከዓ ኣሃዝ ኢና ንጥቀም። ንኣብነት ቁፅሪ 52 ኣሎ ክልተ ኣሃዝ ዘለዎ ቁፅሪ እዩ። በዓል ክልተ ኣሃዝ ቁፅሪ እዩ 52 ሕጂ በዝሒ እዩ ሰሪሕ 52 ቅርሺ ኣለኒ ንኣብነት ኣሃዙ ግን ክልተ እዩ። ሓደ ኣሃዝ እውን ቁፅሪ ክኸውን ይኽእል እዩ ከም ተዓንቶ ዝበልናዮ 0 ሕጂ ኣሃዝ እዩ እንደገና ቁፅሪ እውን እዩ ገለ የብለይን ንምባል ማለት እዩ። መሰረታዊ ሓሳባት ቁፅሪ ስፍራን ዋጋን ኣሃዛት ሓደ ቁፅሪ ክንፅሕፍ ከለና እቲ ኣሃዝ ኣብ ምንታይ ተቐሚጡ ዋግኡ ይውስን ማለት እዩ። ኣብ ሓደ ቁፅሪ ዝርከቡ ኣሃዛት ብዝተቐመጠሉ ስፍራ ወይ ከዓ ቦታ ወይ ከዓ ዓዲ መሰረት ዝተፈላለየ ዋጋ ኣለዎም። ንኣብነት ቁፅሪ 52 እንድሕር ወሲድና ክልተ ዓዲ ሓደ ክኸውን ከሎ 5 ከዓ ዓዲ 10 እዩ። እዚ ከዓ በቲና ክንፅሕፎ ከለና 5 10ታት ክልተ ሓደታት ኣለኒ 5 10ታት ማለት ከዓ 50 ማለት እዩ። ሕጂ 5 10ታት ዋላ ዕንጨይቲ ወሲደ 10 10 10 10 ገይረ 5 እንድሕር ሰሪዐ እዚኦም 50 ማለት እዩ። እንደገና ክልተ ዕንጨይቲ ወሲደ ሓደታት እዮም ክልቲኦም ብሓደ ክጠምሮም ይኽእል እየ። እዚ ማለት ከዓ 50ን 2 ማለት እዩ። 50 ተደመሩ 2 ማለት እንድዩ 52 ተባሂሉ ይፅሓፍ። ስፍራን ዋጋን ኣሃዛት ምፍላጥ ኣብ ኩሉ ንገብሮ ናይ ሒሳብ ስራሕቲ ብውነ ክነፃፍፍ የኽእለና። ቦትኦም እንድሕር ፈሊጥና ክንራብሕ ድዩ ክነጉድል ድዩ ዋላ ክንመቅል ዋላ ክንድምር ብዝቐለለ ነገር ክንሰርሖ ብዝቐለለ ፍኩስ ብዝበለ ነገር ክንሰርሖ ንኽእል ኢና። ኣየሸግረናን መረዳእታ ስለ ዝህልወና ማለት እዩ። ተደመሮ ብመንፅር ስፍራን ዋጋን ኣሃዛት ዓዲ ሓደ ኩሉ ሻዕ ቦትኡ ንኢድ የማን እዩ። ዓዲ 10 ከዓ ንፀጋም ንኢድ የማን ዘሎ ይመፅእ ማለት እዩ። ንፀጋም ዓዲ 1 ዓዲ 10 ይመፅእ። ዓዲ 100 ከዓ ንፀጋም ዓዲ 10 ይመፅእ ማለት እዩ። ንፀጋም ንዓበዩ ይኸዱ። እዚ እውን ኩሎም ምልክታት ዋግኦም ብ10 ዕፅፊ ንዓበዩ ንፀጋም ይስርዑ። ንኣብነት ቁፅሪ 50 0 1 5 10ታትን ኣለውዎ። 5 ዝሓዘ ዋጋ
10 ዕፅፊ ናይ ዜሮ ዝሓዘ ዋጋ እዩ እዞም ቁፅርታት እዚኦም ክንድምር ከለና ዓዲ ሓደ ምስ ዓዲ ሓደ ዓዲ 10 ከዓ ምስ ዓዲ 10 ጌርና ንድምሮም ማለት እዩ ሕጂ 50 ተደምሮ 2 ብዋግኦምን ብዓዶምን ንምድማር 0 ዓዲ ሓደ እዩ 5 ዓዲ 10 እዩ 2 ዓዲ ሓደ እዩ ዓዲ 10 ግን የብለይን ቅድሚ 2 ገለ የለን 0 ዋላ ክፅሕፍ ክእል እየ ባዶ እንድሕር ፅሒፈ ገለ የብለይን ማለት እዩ ዓዲ 10 የብለይን 0 እዩ ሕጂ ልዕልን ትሕትን ኣቢለ ክፅሕፎም ከለኹ ንቀደም 50 ፅሒፈ ኣለኹ ድሕሪኡ 2 ክፅሕፍ ከለኹ ግን 2 ኣብ ትሕቲ ዓዲ ሓደ ክትከውን ኣለዋ ኣብ ትሕቲ 0 ማለት እዩ ሕጂ ክድምር ከለዉ ኣየሸግረንን 0 ተደመሮ 2 እየ ዝብል ዓዲ ሓደ ምስ ዓዲ ሓደ ደሚረዮም ኣለኹ 2 ናብ ዓዲ 10 ይኸይድ 5 ተደመሮ ዓዲ 10 ታሕቲ የብለይን ኣብ 2 0 እንተፀሓፍኩ ዋላ ያው እዩ 5 ተደመሮ 0 ወይ ከዓ 0 ተዘይፀሓፍኩ 5 ከላ ይውርዳ ማለት እዩ ድምሩ 52 ይኸውን ማለት እዩ እዚ ኣሰራርዓ እዚ ኣብ ኩለን ስሌታት ሒሳብ ንጥቀመለን 4 ስሌታት ሒሳብ ኣለውና ተደምሮ ዝጎደሎ